በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጀመሪያ አብስስ ዘለኹሞ ሰላምን ፍቅርን ቅሳነትን ምሕረትን ይውረደልና። መንፈሳዊ ተኸታታሊ ዛንታ ራብዓይ ክፋል መዝሙረ ዳዊት 118 ፍቅድ 5 ኣብ ጸበባይ ንእግዚኣብሔር ጸዋኹ እግዚኣብሔር መለሰለይ ከምኡ ድማ ኣርሓበለይ። ዝሓለፈ ኽፋል ምስ ፍቅሪ ተደዋዊልና ይመጻ ከም ዘለኹ ታክሲ ገይረ ድማ ኣብ ኣፍ ደገ ገዞም በፂሕና ነርና። ይቐጽል ስድራ ፍቅሪ ኣብ ፊተይ ዝረእኹም ይመሲሉኒ ለካ ንሶም ዘይኮኑስ ካልዮም ጸኒሖም። ሽዑ በለበይ ተመስገን ኣምላኽ ተመስገንካ ኣምላኬ በልኩ። ሕዝያ ንፍዮሩ ድማ ካብቲ ገዛ ተሰወርኩ። ስድራ ቤት ፍዮሪ ካብ ዝውዓልዎ ቦታ ብድኻም ተሰኒፎም ናብ ገዛ ተመልሱ። ዳሃይ ጓሎም ክገብሩ ድማ ንውሽጢ ገዛ ኣቶ ኣብቲ ቤት ማንም ነገር ከምዚ የለ ዝተባሃሉ። ዳሃይ ውላዶም ንኽገብሩ ድማ ላዕልን ታሕትን በሉ ኩሉ ዝርያ ናይ ትኻንሸሉውን ፈተሹ። ግና ፍዮር እንተበልካ ፍዮር ትመስክር። ዝሕዝዝዎን ዝጭብጥዎን ሰኣኑ እቲ ሓንቲ ተስፋ እምቢሮምላ ሎሚ ዶ ጽባሕ ትሓውየሎም ተስፋ ተሓንጊጦም መጻኢ ቦታ ኸጣጥሑ ተስፋ እምቢሮምላ ክትሓውየሎም ዝምነዩላ ዝነበሩ ፍዮር እያ። ንሳ ድማ ካብዚ ቅድሚ ዓይና ተፈለየቶም። ገጾም ድማ ናይ ሓሳብን ናይ ጭንቀትን ሻውድ እውን ጽልምት ክኣበለ። ሽዑ ተናደ ዋይ ጓለይ ዋይ ጓለይ ሓንቲ መዓልቲ ኮ ከይ ነገር ክንወፂእ ክዘይ ትፈልጢ ዋይ ጓለይ ክብላ ጀምራ። ስድራ ቤት ፍዮሪ ዝያዳ ዘሻቐሎም ምዝ ኩሉ ስንክልና ከመይ ጌራ ክትወፅእ ትኽእል መን ኣብ ዊልሸር ከደይባ ይኽእል ዝብል ኣተሓሳስባ ኣብ ዝርእሶም ቅጅል በሎም። ቀንዲ ካሕስቦምን ከጨንቑምን ዝኸኣለ ሓሳባት እንተ ነይሩ ሄኖስን ዮሩስን ኣሕዋታ ትምህርቲ ናይ ምሸት ምንባሮም እዩ። ብዘይከኦም ከዓ ደጋ ኣውፅዩ ንፋስ ዝህርማ ከዛውራ ዝኽእል ካልእ ኣካል ስለ ዘይነበረ እዩ። ሓንቲ ኣማራፂ ዝነበረቶም ንደቆም ክሳብ ተፈዲሶም ዝወፅዎም ምጽባይ ነይሩ። መቸም ምስ ፍዮሪ ነዊሕ ድሕሪ ምጓዓዝና ኣብቲ ዝደለናዮ ገዳም በፃሕና። ናውትና ሒዝና ድማ ምእታውና ፍዮሪ ከም ዝበለትኒ ኣዱናይ ሓወይ ቅድሚ ዝቕዱስ ቦታ መርጋፅና ዘለና ሓጢኣት ተናዚዝና ጸሎት ደጊምና ነቶ ዝብል ሓሳባት ኣምፅአት። ንሓሳባ ተቐቢለ ድማ ጸሎትና ደጊምና ብሓጢኣትና ተኣሚንና ናብ ውሽጣኣትና እቶም ኣብኡ ዝፅንሕና ቦታት ኣሕዋት ድማ ተቐበሉና። ሒዞም ድማ ናብቲ መዕቆቢ ክፍሊ ኣእተውና። ሓደ መንእሰይ ወዲ መጺ ድማ ኣእጋርና ማይ ክንደፍኣሉ ምእታን ኣሰኣና ክውፅ ኢሉ ናብ ትሕተና መጸ። ኣነ ድማ ነዚ ነገራት ምስ ረኣኹ ፍጹም ኣይግብኣኒ በልክዎ። ነዚ ዝተዓዘቡ ሓደ ኣቦ መጺኦም ድሓንዞም ደቀይ ኣነ ኸዓ ርቆኩም እየ ኢሎም ኣብ ትሕቲና ደኒኢሎም ኣእጋርና ሓፀውና። ኣቤት ተዓዲሎ ኣቤት ትሕትና ነፍስና ኣበይ ግልጓት ትነብር ነይራ ኢልና ኣብ ዓሚቕ ሓሳባት ኣቲና ብዝገበሩልና ሰናይ ግብሪ ተገረምና። እኽሊን ማይን ንስተን ቀሪቦም ድማ ንኽንበልዕ ሓውና ኢድና ሰብሲብና ድማ ስጋና ክንዕንግል ጀመርና። ሓደ ብደገ ድማ ከምዚ ኸማና ዝጸንሐ ይመስለኒ ዕንጨይቲ ተሰኪሙ መጸ። ተቐቢሎም ድማ ኮፍ ኣበልዎ እግሩን ኢዱን ሓፂቦም ድማ ኮፍ ኣበልዎ። ነቲ ኣብ ጎነይ ዝነበረ መንእሰይ እዚ ወድኸ ከመና ድዩ በልክዎ። ንሱ ድማ ኖ እዚ ኣብዚ እዩ ወዲ ገዛይ ዕንጨይቲ ኮፍር ከይዱ ሕጂ ተመሊሱ በለኒ።
መቸም ንዑኡ ከዓ ከምዚ ኸበና እኽሊ ሂቦም ንሱ ድማ ናብቶም ኮፍ ኢሎም ዝነበሩ ኣቦ ከይዱ ኣቦ ባርኾ ለይባ ኢሉ ባርኾቶ ተቐበለ። ነዚ ዘሰብሃለት ዝረኣየት ፍዮሪ ድማ ኣንታ ኣዶናይ ሓወ ከመይ ዝበለ ድንቂ እዩ ይገርመኪ ፍዮሪ ሃፍቲ ሓደ መዓልቲ ዝተምሃርናዮ ትዘክረይሮ እንታይ እዩ ኣይዘክርክዎን ኣሃ ረሲዕኸ ማለት እዩ ኣነ ኸማን ሕጂ የዘኪር እዮ ናይ ዝወደ መእዙዝነት ምስ ረኣኹ። ሓደ ግዜ እዩ ኣባ ዮሃንስ ሓፂር ምስ መምህሮም ብሓንሳብ ከለዉ እቶም መምህሮም ዝነቐፀ ዕንፀይቲ ወሲዶም ኣብ ሳራ ተኸላ ኢሎም ንኣባ ዮሃንስ ሃብዎም። ኣባ ዮሃንስ ሓፂር መዓልታዊ ማይ ከስትያ ከም ዘሎ ቶም ኣቦ ኣዘዝዎ። ዮሃንስ ሓፂር ድማ ከምዚ ተኣዞ ማይ መንገዲ መዓልቲ ተጓዒዙ እንዳወረደ የስትያ ነይሩ። ኣብ መወዳእታ እታ ዓመት እታ ዓንፀይቲ መልሚላ ዓባይ ገረብ ኮነት። ሓደ ግዜ እቶም መምህሮም ንኣባ ዮሃንስ ሓፂር ምስ ረኣይዋ ኣዝዮም ተገርሙ። ካብቲ ፍረያ ወሲዶም ከዓ ነቶም ካልኦት ተምሃሮም እንኩመ ካብዚ ፍረ ናይ ተኣዛዝነት ወሲድኩም ብልዑ ኢሎም ሃብዎም። እዚ ሓደ ምስጢሩ እንታይ እዩ እንተይልኪ ተኣዛዝነት እዩ። ተኣዛዝነት ንብዙሕ መሰናኽልስ ዘፍርስ ሓይሊ ኣለዎ። ፍዮሪ ሃፍቲ ሓቂ ካለኻ ኣዶናይ ሓወ የግዳስ ብልሳን ጥራይ ንሪኦ ዝነበርና ተኣዛዝነት ሎሚ ናይልካ ብግብሪ ኮርኢናዮ ኣምላኽ መስገን በለትኒ። ስድራ ቤት ፍዮሪ ኣብ ሽቕልቀል ከለዉ ደቆም ድማ ካብ ትምህርቲ መፁ እኽለማይ ከይረኸፉ ከለዉ ብሕቶ ዋጥርዎ ኣበይ ላሓፍትኹም ኣበይ ከይዳ ማኣስ ወፅያ ዝብሉ ሕቶታት ናይ ተናደ ንውሽጦም ረቢሽዎ። እዚ ዘረባ ነቶም ደቆም ሓድሽ ዜና እዩ ዝነበረ። ወረ ሓንቲ ከምዘይረአይዋ ኣብ ገዛ ድማ ደቂሳ ከም ዝገደፍዋ ነገርዎም። ስድራ ቤት ኩላ ኣብ ውሽጣ ሓሳባት ተሸሙ ውዮ ህፃን ዮሮስ ድማ ናበኽየት ናብ ናይ ፍዮር ዓራት ከደት ነጢራ ደይባ ድማ ፍቕፍቕ ክትብል ጀመረት። መተራስ ዓራት ስሒባ ድማ ርእሳ ፀቐይጣ ክትበቂ ጀመረት። ኣብ እዝና ዝኽርኳሓ ሓደ ነገር ኣስተባሃለት። ሓንቲ ጥራዝ ምዃና ድማ ረአየት። እንታይ ምዃና ደንብማ ከፊታ ክተንብብ ጀመረት። ንኹሉ ኣብኡ ዝነበረ ክትርድኦ ስለ ዘይካኣለት ናብቲ ምዕባይ ሓዋ ወሲዳ ንገዛ ከምብበሎም ከም ዘሎ ሃበቶ። ንሱ ድማ ከምዚ ክብል ኣንበበ። ናብ ዝኸበርኩም ክቡራት ስድራይ፣ መቸም ቅድሚ መጀመርያ ሰላምታ ይልግሰልኩም። ቀፂለ ካብ ትእዛዝኩም ወፅ ብዘይ ፍቓድ ምውሳነይ ናይ ልቢ ሕድገት ክብሩለይ ኣባይ ዘለኩም ፍቕሪ ይፈልጥ እየ። ኣነ እውን ብማን ንምክልክዕ ዘይክእል ከም ዘፍክረኩም ክገልፀልኩም ይፈቱ። ብዛዕባ ይትሻወሉ ኣነ ረድኤት ኣምላኽ ደልየ ከይደ ምስ ኣዶናይ ሓወ ናብ ገዳማ ምርሕ ኣለኹ። ካባኸም ዝደልየ እንኩ የለ ከም ትግብሩለይ ድማ ይፈልጥ እየ። ግና ፀሎት ግብሩለይ። ዮርስ ሓፍተይ ድማ ክሳብ ኣነ ዝመፅእ ምስ የርሞን ሓወ ይሕደሪ እሺ። ድሓር ንሱ ርእሲ ክሓከክ እዩ ከምታ ናተይ ገይሩ ሓራይ ደዮርሰይ። ብዝተረፈ ኣብ ቀጻሊ ብሰላም የረኽበና ስድራይ እናበለት ጽሑፍ ኣቐሚጣትሎም ተፋኖት። ነቶም ስድራ እቲ ኣብ ውሽጦም ከም ብርቱዕ ነጓድ ፈጢሩሎም ዝነበረ ንዓበይ ቁርብ ርፍታን እፎይታን ፈጠረሎም። ድሓር ድማ ምስ ፍዮሪ ኣብቲ ዝኸናየ ገዳም ምስ ፍዮሪ ኮይና ብዝተፈላለየ መንፈሳዊ ህይወት ንህይወትካ ትዕብየሉ